ኣብ መላእ ዓለም ኮይንኩም ኣብ ቻነል መስትያት ቤትና ምሳና ሓቢርኩም ዘለኹም ክቡራት ተኸታተልትና ከመይ ትውዕሉ? ትሕዝቶ መደባትና ብኣግኡ ንኽበፅሐኩም ኣብ ቻነል መስትያት ቤትና ሳብስክራይብ ክትገብሩ እናተማሕፀና ናብ ትሕዝቶና ክንሰግር ኢና። ሰናይ ምክትታል። ብሰንክቲ ኣብ ሊብያ ዘሎ ዕግርግር ናብ ሳልሳይ ሃገር ክጉዕዙ ተባሂሎም ብምትሕብባር ላዕለዋይ ኮሚሽን ስደተኛታት ሕቡራት ሃገራት ማለት UNHCR ካብ ሊብያ ናብ ኒጀር ዝሰገሩ ኣስታት 3 ዓመት ኣብ ኒጀር ኮይኖም ናብ ሃገረ ጀርመን ንምጉዓዝ ክፅበይ ፀንሑ ዝበዝሑ ኤርትራውያን ዝኾኑ 123 ስደተኛታት ኣብ ዝሓለፈ ወርሒ ጥሪ 2021 በቲ ብሰንኪ ኮሮና ቫይረስ ዝተደናጎየ መስርሕ ምስግጋር ተቆጢዖም ተቃወምኦም ከም ዘስምዑ ዝዝከር ኮይኑ ኣብቲ እዋን መስትያት ቤትና እውን ንሽግር ዞም ስደተኛታት ናብ ሰማዕቲ ኣብፂሓ ነይራ። ድሕሪ ብዙሕ ትፅቢትን ዘይሕለል ቃልስን ከዓ እቶም ስደተኛታት ናብ ሎሚ ኣብ ዘውግሐ ለይቲ እቶም 107 ናብ ጀርመን ክኣትዉን ከለዉ እቶም ዝተረፉ 16 ስደተኛታት ግን ብሰንኪ ዘጋጠመ ምድንጓይ ውፅኢት ናይ ሕክምና ምርመራ ድሕሪ 2 ኣዋርሕ ክጓዓዙ ምዃኖም ተሓቢርዎም ኣሎ። እዞም ድሕሪ 3 ዓመታት ፍታሕ ዝረኸቡ ስደተኛታት ብሰላም ናብ ጀርመን ንኽሰጋገሩ ዓብ ግደ ዘበርከተ ኣብ ኒጀር ዝርከብ ትካል IOM ድማ ስለቲ ዝገበረሎም ሓገዝ ካብ ልቢ ድሕሪ ምምስጋን ነቶም ብሰንኪ ውፅኢት ናይ ሕክምና ወረቐቶም ብዘይመምፅኡ ዝተረፉ 16 ስደተኛታት ድማ ከምቲ መንግስቲ ጀርመንን ኣብ ኒጀር ዝርከብ ትካል IOMን ኣትዩሎም ዘሎ ቓል ውፅኢት ናይ መርመሮኦም ምስ መፀ ድሕሪ 2 ወርሒ ነቶም ኣትዮም ዘለዉ ኣሕዋቶም ከርክብዎም ከም ቀደሞም ሓገዝ ይፅበዩ ኣለዉ። እቶም ስደተኛታት ኣብ እዋን ፀገሞም ድምፂ ዝኾንኦም ንመስትያት ቤትና ሓዊስካ ዝተፈላለያ ማዕከናት ዜና ካብ ልቢ ነመስግን ኢሎም ኣለዉ። ፕረዚደንት ኣሜሪካ ጆ ባይደን ኣብ ትግራይ ተፃብኦታትን ግህሰት ሰብኣዊ መሰላት ብቕልጡፍ ጠጠው ክብሉን ጥሜት ከይስዕብ ዘይተገደበ ቀረብ ረድኤት ክበፅሕን ፀዊዑ። እቲ ብቤት ፅሕፈት ቤተ መንግስቲ ኣሜሪካ ትማል ረቡዕ ዓማሲኡ ዝወፀ መግለፂ ንፆታዊ ዓመፃት ሓዊሱ ኣብ ትግራይ ይፍፀማሎ ንዝበሎ ሰፊሕ ግህሰት ሰብኣዊ መሰላት ደው ክብል ከም ዝግባእ ኣተሓሳሲቡ። ካብ ዝኾነ ዓሌትን ድሕረ ባይታን ዝተፈጥሩ ስድራ ቤታት ኣብ ሃገሮም ብሰላም ናይ ምንባር መሰል ኣለዎም ዝበለ መራሒ ኣሜሪካ ጆ ባይደን እቲ ኣብቲ ክልል ዘሎ ግህሰት ሰብኣዊ መሰላት ተቐባልነት ከምዘይብሉ ወሲኹ ሓቢሩ። ትካላት ውድብ ሕቡራት ሃገራት ኣብ ትግራይ ሓያል ጥሜት ከየጋጥም ስጋኣቶም ከም ዝገለፁ ብምዝኽኻር ኩሎም ተፃባእቲ ሓይልታት ብፍላይ ድማ ሓይልታት ኤርትራን ኢትዮጵያን ረድኤት ብዘይገደብ ክሓልፍ ከፍቅዱ ኣተሓሳሲቡ። እቲ ፕረዚደንት ወሲኹ ኩሎም ተፃባእቲ ሓይልታት ተኽሲ ጠጠው ከብሉን ሓይልታት ኤርትራን ኣምሓራን ካብቲ ክልል ብቕልጡፍ ክወፁን ሓቲቱ። ሚኒስተር ጉዳያት ወፃኢ ኣሜሪካ ኣንቶኒ ብሊንከን ቅድሚ 2 ኣዋርሕ ብፍላይ ኣብ ምዕራብ ትግራይ ምፅናት ዓሌት ይፍፀማሎ ብምባል ንፍሉይ ሓይልታት ኣምሓራ ምኽሳሱን ካብቲ ቦታ ክወፁ ምሕታቱን ይዝከር። መንግስቲ ኢትዮጵያ እቲ ኣብቲ ክልል ተፈፂሙ ዝበሃል ግህሰት ሰብኣዊ መሰላት ብምንፃቅ ሓይልታት ፀጥታ ካብ ሓደ ቦታ ናብ ካልእ ምንቅስቓስ ውሽጣዊ ጉዳይ እዩ ብምባል ተቃዊምዎ እዩ። ኣብ ጉዳይ ትግራይ ብተደጋጋሚ ሸቐለቱ ክገልፅ ፀንሐ መንግስቲ ኣሜሪካ ኣብ ዝሓለፈ ሰሙን ድማ ብሰኔቱ ኣቢሉ ኣብ ጉዳይ ትክልል ውሳነ ኣሕሊፉ ፀኒሑ ድማ ኣብ ልዕሊ ሰበስልጣን ኤርትራን ኢትዮጵያን ናይ መገሻ እገዳ ኣዊጁ። እቲ ናይ መገሻ እገዳ ንገለ መራሕቲ ሕወሓትን መራሕቲ ክልል ኣምሓራን እውን ይምልከት እዩ። መንግስታት ኤርትራን ኢትዮጵያን ነቲ ናይ እገዳ ውሳነ ነፂጎም መግለፂ ኣውፂኦም ኣለዉ። ብፍላይ መንግስቲ ኢትዮጵያ ብምኽንያት እቲ ውሳነ ነቲ ልዕሊ 100 ዓመት ዘቑፀረ ርክብ ክልቲአን ሃገራት ንምኽላስ ከም ዝግደድ እውን ገሊፁ። በቲ ኣብ ፈለማ ወርሒ ሕዳር 2020 ዝተወልዐ 7 ኣዋርሑ ኣሕሊፉ ዘሎ ኩናት ቁፅሮም ዘይተፈልጠ ብኣሽሓት ዝቁፀሩ ሰላማውያን ሰባት ክቕተሉ እንከለዉ ልዕሊ 6,000 ሰባት ንሱዳን ተሰዲዶም ልዕሊ 1.7 ሚልዮን ተጋሩ ድማ ኣብ ውሽጢ ዓዲ ተመዛቢሎም ኣብ ሕማቅ ኩነታት ከም ዝርከቡ ይግለፅ። ከምኡ ድማ ሰፊሕ ዝኾነ ዝምታን ፆታዊ ዓመፃትን ከም ዝተፈፀመን ሓያል ጥሜት ኣንፀላልዩ ከም ዘሎን ትካል ውድብ ሕቡራት መንግስታት ይገልፅ። ፕረዚደንት ጆ ባይደን ኣብ መግለፂኡ ኣብቲ ሃገር ዝተፈላለዩ ከባቢታት እናተጋደደ ዝመፅእ ዘሎ መጥቃዕትታት ከምኡ ውን እናኸፍአ ዝኸይድ ዘሎ ዓሌታውን ክልላውን ምትፍናናት ኣዝዩ ከም ዘሸቐሎ ሓቢሩ።
ሓድነት እቲ ሃገር ንኽሕሎን መሰል ህዝብታት ንኽኽበርን መራሕቲ ኢትዮጵያን ትካላቶምን ንዕርቂ ንምኽባር ሰብኣዊ መሰላት ከምኡውን ብዙሕነት ንምኽባር ክሰርሑ ፀዊዑ ነዚ ድማ ዝተፈላለየ ኣረኣእያ ዘለዎም ኣካላት ዝሳተፍሉ ሃገራዊ ዘተን ምይይጥን ክግበር ክፈቕዱ ሓቲቱ ኣሎ ከምኡውን ነዚኦምን ካልኦት ከም ጉዳይ ግድብ ሕዳሴ ዝኣመሰሉን ዞባዊ ፀገማት ፍታሕ ንምንዳይን ንምሕጋዝን ፍሉይ ልኡኽ ኣሜሪካ ጀፍሪ ፌልትማን ንኻልኣይ ግዜ ተመሊሱ ናብቲ ዞባ ተንቀሳቒሱ ፃዕሪ ከም ዘካይድ ኣብቲ መግለፂ ተሓቢሩ ኣሎ ክትብል ቢቢሲ ፅሒፋ ዓለም ለኻዊ ማሕበረሰብ መንእሰያት ትግራይ ምስ ማዕዶት ብምትሕብባር ካብ ዝተፈላለየ ከባቢታት ትግራይ ተመዛቢሎም ኣብ መዕቆቢታት ንዝርከቡ ተጋሩ ንምሕጋዝ ናይ ምግብን ፀባን ብሓደ ዝሓዘ ፓኬጅ ኣዳልዮም ኣለው ካብዚ ተዳልዩ ዘሎ ፓኬጅ ዓቕምኹም ዝፈቐዶ ብምምራፅ ንኽተወፍዩ ከዓ ይላበው ናይ ማዕዶት ማሕበር ትካል ግብረሰናይን ጥዕናን ዓለም ለኸ ባንክ ሕሳብ ኣንበሳ ባዶ ባዶ 31-16-64-50-15-9 ወይ ድማ ኤምዩ ዓይደር ካምፓስ ቻሪቲ ኣሶሴሽን ዓይደር ቻሪቲ ግሩፕ ኮመርሻል ባንክ ኦፍ ኢትዮጵያ 1-992-7-5-2-7-7-7 ገንዘብ ናብዚ ሕሳብ ባንክ ኣታዊ ክትገብሩን ከለኹም ጥሜት ይኾኖ ዝብል ቃል ክትፅሕፍሉ ንምሕፀነኩም እቲ ተዳልዩ ዘሎ ናይ ሓገዝ ፓኬጃት ንፀባ ጡብኣደ ዘይገደፉ ህፃናት ካብ 6 ወርሒ ክሳብ 2 ዓመት ንዘለዉ ንሰሙን 275 ብር ንፍርቂ ወርሒ 550 ብር ንሓደ ወርሒ 1100 ብር ካብ 2 ክሳብ 5 ዓመት ንዘለዉ ህፃናት ንሓደ ሰሙን 325 ብር ንፍርቂ ወርሒ 650 ብር ንሓደ ወርሒ 1300 ብር ንኣዴታት ንሰሙን 475 ብር ንፍርቂ ወርሒ 950 ብር ንወርሒ 1900 ብር ክቡራት ተኸታተልቲ መስትያት ቤትና እምበኣር ንሎሚ ዘዳለናልኩም ሓበሬታታት እዞም ክትከታተልዎም ፀናሕኩም እዮም ነይሮም ፅባሕ ብኻልእ ኣርእስቲ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣወኺ ግና መሰለይ ፍትሒ